ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ፖለኝ ረቡዕ 8 ነሓሰ ብራብዓይ መድረኹ ቀጺሉ። ዙር ፖለኝ ሓሙስ 7 ነሓሰ ብራብዓይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 201.4 ኪሎ ሜተር ዝርሕቐታ ውድድር እዮም ሸፊኖም። ነዛ መድረኽ ድማ ኣባል ሶዳል ኩዊክስቴፕ ፈረንሳዊ ፖል ላፔራ ቀዳማይ ኮይኑ ተዓዊቱላ። ኣባል ኢኒዮስ ብሪጣንያዊ በን ተርነርን ኣባል ኢኒዮስ ጀርመናዊ ቲም ቶርን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኣባል ስጳኛዊት ክለብ ሞቪስታር ናትናኤል ተስፋጽዮን ካብ ዕዉት መድረኽ ብ6 ደቓይቕ ድሒሩ መበል 124 ተርታ ሒዙ ውድድሩ ዛዚሙ። ኣብ ሓፈሻዊ ግዜ ፈረንሳዊ ኣባል AG2R ፖል ላፔራ ቀዳማይ ኮይኑ ይመርሕ ኣሎ። ቪክቶር ላንጌሌቲ ብ8 ካልኢት ድሒሩ ካልኣይ፣ ስዊዘርላንዳዊ ያን ክርስቲያን ብ12 ካልኢት ድሒሩ ሳልሳይ፣ ናትናኤል ተስፋጽዮን ብ7 ደቂቕን 43 ካልኢትን ድሒሩ መበል 84 ተርታ ሒዙ ኣሎ። ብነጥቢ በን ተርነር ብ54 ነጥቢ ቀዳማይ ኮይኑ ይመርሕ ኣሎ። ዙር ፖላንድ ዓርቢ 8 ነሓሰ ብሓምሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 206.1 ኪሎ ሜተር ዝርሕቐታ ውድድር ከካይዱ እዮም። ኣባል ሊደር ትሬክ ኣማኑኤል ገብረ እግዚኣብሄር ዝሳተፎ ዘሎ ቮልታ ቡርጎስ እውን ሓሙስ 7 ነሓሰ ብሳልሳይ መድረኹ ተኻይዱ። ኣብዛ መድረኽ ድማ ተቐዳደምቲ 184.1 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ መድረኽ ድማ ቆሪጻ ካብ ዝኸደት ጉጅለ ፈረንሳዊ ሊዮ ቢሳውስ ንውድድሩ ብ4 ሰዓትን 19 ደቂቕን 44 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ብ9 ካልኢታት ድሒሮም ኣባል ሊደር ትሬክ ጁልዮ ቺኮነን ኣባል ሬድ ቡል ቦራ ጁልዮ ፔሊዛርን ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣብዛ መድረኽ ኣማኑኤል ገብረ እግዚኣብሄር ካብ ዕዉት መድረኽ ብ12 ደቂቕን 33 ካልኢትን ድሒሩ መበል 74 ተርታ ሒዙ ውድድሩ ዛዚሙ። ዕዉት መድረኽ ፈረንሳዊ ሊዮ ባሳክስ መሪሕነት ናይዚ ውድድር ተረኪቡ። ጁልዮ ፔሊዛሪ ብ22 ካልኢት ድሒሩ ካልኣይ፣ ኢሳቅ ዴልቴሮ ድማ ብ26 ካልኢት ድሒሩ ሳልሳይ ተርታ ሒዙ ኣሎ። ኣማኑኤል ገብረ እግዚኣብሄር ብ19 ደቃይቕ ድሒሩ መበል 82 ተርታ ተሰሪዑ። ቮልታ ቡርጎስ ዓርቢ 8 ነሓሰ ብራብዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 162.7 ኪሎ ሜተር ዝርሕቐታ ውድድር ከካይዱ እዮም። ኤርትራዊ ኦሎምፒካዊ ተቐዳዳማይ መርሃዊ ቅዱስ ዝሳተፎ ዘሎ መበል 12 ኣርክቲክ ሬስ ኦፍ ኖርወይ ሓሙስ 7 ነሓሰ ብቐዳማይ መድረኹ ተኻይዱ። ኣብዛ ተቐዳደምቲ 182 ኪሎ ሜተር ዝሸፈኑላ ውድድር ድማ ኣባል እስራኤል ፕሪምየር ቴክ ኒውዚላንዳዊ ኮርቢን ስትሮንግ ንውድድሩ ብ4 ሰዓትን 2 ደቂቕን 22 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ወዲ ጋንቱ ኣሜሪካዊ ራይሌ ሺሃንን ኣባል ኡኖ ኤክስ ፕሮ ኖርዌጃዊ ራስመስ ቲለርን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኣባል ቡርጎስ መርሃዊ ቅዱስ ምስ ዕዉት መድረኽ ብተመሳሳሊ ሰዓት መበል 76 ተርታ ሒዙ። ነዚ ውድድር ዕዉት መድረኽ ኮርቢን ስትሮንግ ብመሪሕነቱ ክቕልሶ እንከሎ፣ መርሃዊ ቅዱስ ድማ ብ10 ካልኢት ድሒሩ መበል 76 ተርታ ሒዙ ኣሎ። እዚ ውድድር ዓርቢ ብካልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 153 ኪሎ ሜተር ዝርሕቐታ ውድድር ከካይዱ እዮም። ዙር ኣልዔን እውን ሓሙስ 7 ነሓሰ ብካልኣይ መድረኹ ቀጺሉ። ኣብዛ መድረኽ ተቐዳደምቲ 153.1 ኪሎ ሜተር ዝሸፈኑ ኮይኖም፣ ነዛ መድረኽ ድማ ፈረንሳዊ ኣባል AG2R ኒኮላስ ፕሮዶሆመ ዕዉት ካልኣይ መድረኽ ናይዚ ውድድር ኮይኑ። ኣባል ቪዝማ ቤልጁማዊ ቺያን ኡችዴብሮክስ ብክልተ ካልኢት ድሒሩ ካልኣይ፣ ኣየርላንዳዊ ኣባል ኮፊድስ ጃሚ ሚሃን ድማ ብ53 ካልኢት ድሒሩ ሳልሳይ ተርታ ሒዙ። ኣባላት ባይክ ኤድ ኤርትራውያን ዮኤል ሃብተኣብ ብ19 ደቂቕን 24 ካልኢትን ድሒሩ መበል 50፣ ሚልክያስ ማእከለ ድማ ብ29 ደቂቕን ሓደ ካልኢትን ድሒሩ መበል 74 ተርታ ሒዙ ውድድሩ ዛዚሙ። ዙር ኣልዔን ዓርቢ ብሳልሳይ መድረኹ ክዛዘም እዩ። ኣብዛ መድረኽ ድማ ተቐዳደምቲ 130.4 ኪሎ ሜተር ዝርሕቐታ ውድድር ከካይዱ እዮም። ምስግጋር ስሎቬንያዊ ኣጥቃዓይ ሌፕዚግ ቤንጃሚን ሴስኮ ናብ ማንቸስተር ዩናይትድ ምሉእ ብምሉእ ከም ዝተወደአ ኢጣልያዊ ጋዜጠኛ ፋብሪዚዮ ሮማኖ "Here we go" ክብል ንደገፍቲ ማንቸስተር ዩናይትድ ኣበሲሩ። እዘን ክልተ ክለባት ኣብ ስምምዕ በጺሐናሉ ዘለዋ መጠን ገንዘብ ኣብ ቀዳማይ ክፍሊ 76.5 ሚልዮን ኤሮ፣ ምስ ብቕዓትን ካልእን ተወሲኹ ድማ ዩናይትድ 8.5 ሚልዮን ኤሮ ከተስዕብ እያ። ብሰሉስ ምርጭኡ ማንቸስተር ዩናይትድ ምዃና ዝሓበረ ሴስኮ ኣብ ኦልድ ትራፎርድ ክሳብ 2030 ወሳኒ ክጻወት ናይ 5 ዓመታት ውዕል ኣሲሩ ኣሎ። ሓላፊ ምልመላ ማንቸስተር ዩናይትድ ክሪስቶፈር ቪቪል ድማ እዚ መስርሕ ተፈጻሚ ንክኸውን ልዑል ኣበርክቶ ተጻዊቱ። ማንቸስተር ዩናይትድ ምስ ሌፕዚግ ብዝፈጠረቶ ምሕዝነት ድማ ነዚ ምስ ኒውካስል ክትቃለሰሉ ዝጸንሐት ሴስኮ ክትውንኖ ከም ዝኸኣለት ቤን ጃኮብስ ይገልጽ። ቤንጃሚን ሴስኮ ዝሓለፈ ዓመተ ስፖርት ኣብ ኩሎም ግጥማት ሌፕዚግ ኣብ ዘካየዶም 45 ግጥማት 21 ሸቶ ከመዝግብ ዝኸኣለ ኣጥቃዓይ እዩ። ፋብሪዚዮ ሮማኖ ድሒሩ ኣብ ዝጠቅዖ ዜና ቤንጃሚን ሴስኮን ወኪሉ ኢልቪስ ባጃኖቪክን መስርሖም ተፈጻሚ ንምግባር ብውልቃዊት ነፋሪት ናብ ከተማ ማንቸስተር ከም ዘምርሑ ብምሕባር፣ ሴስኮ ዓርቢ ሕክምናዊ መርመርኡ ኣካይዱ ቀዳማይ ወግዓዊ ተጻዋታይ ዩናይትድ ክኸውን ምዃኑ ኣፍሊጡ። ማንቸስተር ዩናይትድ ንቤንጃሚን ሴስኮ ምፍራማ ስዒቡ ንዴንማርካዊ ኣጥቃዓያ ራስመስ ሆይላንድ ንምሻጥ ንደለይቱ ክለባት ማዕጾኣ ርሑው ገይራትለን ምህላዋ ቶክ ስፖርት ገሊጻ። ማንቸስተር ዩናይትድ ንሆይላንድ ካብቲ ኣቐዲማ ለጢፋትሉ ዝነበረት 43 ሚልዮን ፓውንድ 3 ሚልዮን ፓውንድ ቀኒሳ ብ40 ሚልዮን ፓውንድ ንመሸጣ ድሉው ገይራቶ። ሆይላንድ ኣካል ዕድጊ ሴስኮ ክኸውን ዝቐረበሉ ዕድመ ክቕበሎ ኣይከኣለን። ድላይ እዚ ዴንማርካዊ ኣብ ኦልድ ትራፎርድ ምጽናሕ እኳ እንተኾነ፣ ክወጽእ ምስ ዝሕተት ግን ናብ ጥልያን ወይ ድማ ናብ ካልእ ናይ እንግሊዝ ጋንታ ክጽንበር ድላይ ከም ዘለዎ ይሕብር። ኢጣልያውያን ክለባት ናፖሊን ኤሲ ሚላንን እተን ንሆይላንድ ናብ ጥልያን ክመልስኦ ድላይ ዘለወን ክለባት ክኾና እንከለዋ፣ ሓንቲ ስማ ዘይተገልጸ ናይ ስዑዲ ጋንታ እውን ኣብዚ መስርሕ ምህላዋ ይንገር ኣሎ። ኣርሰናል ንኹነታት ናይ ክንፊ ኣጥቃዓይ ሪያል ማድሪድ ብራዚላዊ ሮድሪጎ ብቐረባ ትከታተሎ ከም ዘላ ጋዜጣ ዘ ታይምስ ሓቢራ። ኣርሰናል ሪያል ማድሪድ ንሮድሪጎ ብልቓሕ ክትሰደላ ተስፋ ገይራ ትጽበ ምህላዋ እዛ ጋዜጣ ትሕብር። ሮድሪጎ ዝሓለፈ ናይ ውድድር ዓመት ኣብ ማድሪድ ዝተወሰነ ናይ ጸወታ ግዜ ዝረኸበ ተጻዋታይ እኳ እንተኾነ፣ ኣብ ትሕቲ ሓድሽ ዓላሚ ዛቪ ኣሎንሶ ግን ቀዋሚ ቦትኡ ንምምላስ ክቃለስ ከም ዝደሊ ብሰፊሑ ዝግለጽ። ይኹን ግን ኣብ ውጥን ቀዳሞት ተሰለፍቲ ኣሎንሶ ከም ዘየለ ኣብ ዋንጫ ክለባት ዓለም ዝተወሰነ ስእሊ ዝወሰደ እዚ ብራዚላዊ ብማድሪድ ካብ 80 ክሳብ 100 ሚልዮን ኤሮ ከም ዝትመን ይእመት። ኣርሰናል ግን ኣብ ድሌታት ሮድሪጎ ተስፋ ከይቆረጸት ቅድሚ ምዕጻው ምስጋር ተጻወቲ ብልቓሕ ክትወስደሉ ትኽእል መንገዲ ኣብ ምንዳይ ሃሰው ትብል ምህላዋ ይግለጽ ኣሎ። ካብ ኣርሰናል ብተወሳኺ ሊቨርፑል፣ ቸልሲ፣ ቶተንሃምን ፒኤስጂን እውን ደለይቲ ሮድሪጎ ምዃነን ይሕበር። ቸልሲ ንኣሌኻንድሮ ጋርናቾ ንምዕዳግ ምስ ማንቸስተር ዩናይትድ ወግዓዊ ዘተ ጀሚራ ክብል ቤን ጃኮብስ ሓቢሩ። ቸልሲ ንጋርናቾ ንመስመር መጥቃዕታ ቅልጣፈን ፈጠራውነትን ክውስኸሉ ዝኽእል ተጻዋታይ ምዃኑ ዝብል እምነት ኣሕዲራ እያ ምስ ማንቸስተር ዩናይትድ ቀጥታዊ ርክብ ጀሚራ። ማንቸስተር ዩናይትድ ካብ ሽያጥ ጋርናቾ 40 ሚልዮን ፓውንድ ትሓትት ኣብ ዘላትሉ እዋን፣ ቸልሲ ግን ማንቸስተር ዩናይትድ ምስ ምፍራም ቤንጃሚን ሴስኮ ዋጋ ጋርናቾ ክጎድል ከም ዝኽእል ልዑል እምነት ኣሕዲራ እያ ነቲ ዘተ ከፊታቶ። ጋርናቾ ንክልተ ኣማራጺታት፣ ማለት ኣብ ኦልድ ትራፎርድ ምጽናሕ ወይ ድማ ናብ ቸልሲ ምጽንባር ንዝብሉ ኣማራጺታት ኣትሪፉ ንዝተረፉ ሕቶታት ተሓሲሙ እዩ። ይኹን ግን ምስ ኣሞሪም ድሕሪ ዝኸፈቶ ናይ ቃላት ኲናት፣ እቲ ኣሰልጣኒ ጋንታ ክደሊ ድሕሪ ምሕባሩ ግን ካብታ ጋንታ ንክወጽእ ብክልቲኦም ወገናት ኣብ ውሳነ ተበጺሑ። ዝሓለፈ ዓመተ ስፖርት ኣብ ዓበይቲ መድረኻት ክደምቕ ከም ዝኽእል ዘመስከረ ጋርናቾ፣ ኣብ 58 ግጥማት ናይ ዝሓለፈ ዓመተ ውድድር 11 ሸቶ ከመዝግብ እንከሎ፣ 10 ድማ ናይ ሸቶ ቅርብ ገይሩ። ማንቸስተር ዩናይትድ ንመሸጢ ዋጋ ጋርናቾ ካብ 70 ሚልዮን እያ ናብ 40 ሚልዮን ኣውሪዳቶ። ቸልሲ ሓድሽ ፈራሚኣ ጃረል ሃቶ ኣቐዲማ ብቤን ችልወል ትልበስ ንዝነበረት ማልያ ቁጽሪ 21 ከም ዝሃበቶ ብወግዒ ኣፍሊጣ። ቤን ችልወል ጌና ካብ ቸልሲ ዘይወጸን ኣብታ ጋንታ መጻኢ ከም ዘይብሉ ተነጊርዎ ዘሎን ተጻዋታይ እዩ። ጃረል ሃቶ ቅድሚ ቁሩብ መዓልታት እዩ 35 ሚልዮን ኤሮ ብዝሓተተ መስርሕ ዕድጊ ካብ ኣያክስ ኣምስተርዳም ናብ ቸልሲ ተጸንቢሩ። ሃቶ ኣብ ሓዳስ ክለቡ ቸልሲ ድማ ኣብ ጸጋማይ መስመር ምክልኻል ምስ ኩኩሬላ ሓያል ተወዳዳርነት ከርኢ ትጽቢት ይግበረሉ። ቤን ችልወል ኣብዚ መስመር ኣድማዒ ክኸውን ብዘይምኽኣሉ እዩ ናይ ቸልሲ ግዜኡ ከሕጽር ተቐሲቡ። ኣዳላዊት ሽልማት ባሎን ዲኦር ፈረንሳዊት መጽሔት ፍራንስ ፉትቦል ናይዚ ዓመት ሕጹያት ሽልማት ባሎን ዲኦር ብዕሊ ኣፍሊጣ። እዞም ንሽልማት ባሎን ዲኦር ናይዚ ዓመት ተሓጽዮም ዘለዉ 30 ተጻወትቲ ዑስማን ደምበለ፣ ጂያንሉጂ ዶናሩማ፣ ጀዚረ ድወ፣ ጁድ በሊንግሃም፣ ደንዘል ዳምፍሪስ፣ ሰርሂ ጉራሲ፣ ኤርሊንግ ሃላንድ፣ ቪክቶር ዮክረሽ፣ ኣሽራፍ ሓኪሚ፣ ሃሪ ኬን፣ ኪቪቻ ክቫራትስኬላ፣ ሮበርት ሌቫንዶቭስኪ፣ ኣሌክሲስ ማካሊስተር፣ ላውታሮ ማርቲነዝ፣ ስኮት ማክቶሚናይ፣ ኪልያን ምባፔ፣ ክሎፕ፣ ኑኖ መንደዝ፣ ጃኦ ነቨዝ፣ ፔድሪ፣ ኮል ፓልመር፣ ሚካኤል ኦሊሰ፣ ራፊንሃ፣ ዴክላን ራይስ፣ ቪርጅል ቫን ዳይክ፣ ፋቢያን ሩዩዝ፣ ቪኒሲየስ ጁኒየር፣ ሙሓመድ ሳላሕ፣ ፍሎሪያን ቪርቲዝ፣ ቪኒሲየስ ጁኒየርን ላሚን ያማልን እዮም። ሽልማት ባሎን ዲኦር ንዝበለጸ ተጻዋታይ ናይ ሓደ ዓመት ስፖርት ዝዕድል ሽልማት ኮይኑ፣ ዝሓለፈ ዓመት ስጳኛዊ ኣከፋፋሊ ማንቸስተር ሲቲ ሮድሪ ተዓዊትሉ ምንባሩ ዝዝከር እዩ። ብዘይካዚ ፍራንስ ፉትቦል ካብ ባሎን ዲኦር ብተወሳኺ ስም ዝርዝር ዝተፈላለዩ ሽልማት ዝተሓጽዩ ኣሰልጠንቲ፣ ተጻወትትን ክለባትን እውን ዘርጊሓ እያ። ንዝበለጸት ጋንታ ናይዚ ዓመት ዝተሓጽያ ድማ ፒኤስጂ፣ ባርሴሎና፣ ቦታፋጎ፣ ቸልስን ሊቨርፑልን። እዚ ሽልማት ንዝበለጸት ጋንታ ናይ ሓደ ዓመት ስፖርት ዝወሃብ ኮይኑ፣ ዝሓለፈ ዓመት ሪያል ማድሪድ እያ ነዚ ሽልማት ተዓዊታትሉ። ንዝበለጸ ኣሰልጣኒ ክሩፍ ትሮፊ ዝተሓጽዩ ኣሰልጠንቲ ድማ ኣንቶኒዮ ኮንተ፣ ሉዊስ ኤንሪከ፣ ሃንስ ፍሊክ፣ ኢንዞ ማሬስካን ኣርነ ስሎትን እዮም። ንሽልማት ዝበለጸ ሓላው ልዳት ያሺን ትሮፊ ዝተሓጽዩ ሓለውቲ ልዳት ድማ ኣሊሰን ቤከር፣ ያሲን ቦኖ፣ ቲቦ ኮርቱዋ፣ ጃንሉጂ ዶናሩማ፣ ኢሚሊያኖ ማርቲነዝ፣ ያን ኦብላክ፣ ዴቪድ ራያ፣ ማት ሴልስ፣ ያን ሶመርን ሉቃ ቸቫይለርን እዮም። ንሽልማት ዝበለጸ መንእሰይ ኮፓ ትሮፊ ዝተሓጽዩ ድማ ፓኡ ኩባርሲ፣ ኣዮቢ ባድዊ፣ ጀዚረ ድወ፣ ኢስቴቫኦ፣ ዲን ሁጅሰን፣ ማይልስ ሉዊስ ስኬሊ፣ ሮድሪጎ ሞራ፣ ጃኦ ነቨስ፣ ላሚን ያማልን ኬናን ይልዲዝን እዮም። ላሚን ያማል ዝሓለፈ ዓመት ነዛ ሽልማት ዓቲርዋ ምንባሩ ስዒቡ፣ ዳግማይ ነዛ ሽልማት ክዓትራ ኣይፍቀዶን እዩ። ስነ ስርዓት ምዕዳል ሽልማት ባሎን ዲኦር 22 መስከረም ኣብ ከተማ ፓሪስ ብወግዒ ተዓዋቲኡ ከፍልጥ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።